ሰላማት ሰላማት፣ ክቡራትን ክቡራንን የሕዋትን ኣሓትን ኣብ መላእ ዓለም ትርከቡ። እዚ ሎሚ ቅነ ኣብ ማሕበራዊ መራኸቢታት ብዛዕባይ ክበሃልን ክዝረብን ክጸሓፍን ዝቐነየ ኩሉ ርእየዮን ተኸታቲለዮን እየ። ግን ንሱ ኣነ ኣይኮንኩን። እሱ ንዓይ ኣይውክለንን እዩ። ኣነ ትማል ትማሊ ቅድሚ 3 ዓመት ኢትዮ ኤርትራ ሰላም ኮይኑ ተባሂሉ ኣብ ዶብ ዛላምበሳ ክልቲኡ ህዝቢ ተራኺቡ ክነብዕን ክዕልልን ክሰዓዓምን ከሎ ፍቕሪ ስዒሩ ኢለ ዝዘመርኩ ሰብ እየ። ሰላም ክነግስ እዩ ዝበልኩ ሰብ እየ። እንተ እቲ ፍቕሪ ይውዓል ይሕደር ይንዋሕ ግዜ ፍቕሪ ክስዕር እዩ፣ ሰላም ከኣ ክነግስ እዩ፣ ጽልኢ ከኣ ነበረያ ነበረ ክኸውን እዩ። እንተ እቶም ንጽልኢን ቅርሕንትን ትጽሕትሩ ዘለኹም ሰባት፣ ህዝቢ ነንሕድሕዱ ከይፋቐር ኣንጻር ሰላም ትኾኑ ዘለኹም ሰባት ግን ደይከውን ጸለመ እንዳምጻእኩም፣ ወረ እንዳፈብረኽኩም፣ ንደይጠቕማ ቁሩብ ቅራቦ ኣብ ዩቲዩብ ይኹን ኣብ ገለ ቪዌርስ ንምርካብ ብእንቃ ሳንቲም ንምእካብ ትገብርዎ ህዝቢ እውን ክነቅሕ ክኽእል ኣለዎ። ሎሚ ምስጢር ዝበሃል የለን። ኣነ ኣብዚ ክዛረብ ከለኹ ሕጂ እንተ ደኣ ኣነ ሓሳዊ ኮይነ፣ ኣነ ሰብ ደእስር፣ ሰብ ደቕትል እንተ ደኣ ኮይነ፣ ሎሚ ደኣ እሞ ምስጢር ደየለ? ሳልስቲ እውን ኣይትጸንሕን እያ፣ ክፍለጥ እየ። እንተ ሓሶት ኮይኑ ኸኣ ክፍለጥ እዩ። ብጭብጢ ኸኣ ካሕሳይ እዚ ገይርኒ እዩ ዝብል ሰብ እንተ ደኣ ኣሎ ኮይኑ፣ ኣብ ሚድያ ኾ መጺኡ ንዓይ ፊት ንፊት ክምክተኒ ይኽእል እዩ። ኣነ ኣብ ዕለታዊ መነባብረይ ዝጎይ ዘለኹ ሰብ እየ። ስለዚ እቶም ተገዲስኩም ሰባት እንታይ እዩ ዝኸውን ዘሎ፣ እንታይ እዩ ዝወረ እዚ ኢልኩም ብቴሌፎንን ብመሴንጀርን መልእኽቲ ዝሰደድኩምለይ ሰባት ብጣዕሚ የቐንየለይ። እንተ እቶም ብዘይከውን ከተጸልሙን ሽም ከተጥፍኡን ትውዕሉ ዘለኹም ሰባት ግን በጃኹም፣ በጃኹም፣ ካብ ወረ ዝርከብ ቁም ነገር የለን። ካብ 100 ወረ ሓንቲ ክንዲ ፍረ ጣፍ ተግባር እያ እታ ዝበለጸት። ስለዚ ፕሊስ በጃኻትኩም፣ በጃኻትኩም እዚ ህዝቢ ካልኦ ኣኣኽሎ፣ ኣምላኽ ሰላም የውርደልና፣ ኣምላኽ ፍቕርን ስኒትን የውርደልና። እዚ ዘሎ መዓት ተቐንጢጡ ፍቕርን ሰላምን የምጽኣልና፣ ተሓቋቒፍና ንነብረሉ ግዜ ኸኣ የምጽኣልና ኢልና ጸሎት ክንገብር ክንክእል ኣለና። የቐንየለይ። ተኸታቲልኩምኒ ብጣዕሚ የመስግን። ኣርቲስት ካሕሳይ በርሀ፣ ብሰላም የራኽበና፣ ኣምላኽ ከኣ ምሉእ ሰላም የውርደልና። Thank you።